سلام كميك أنيكم زخبركم تعزبتي أبز حلف سمون بزعباز تزرقحة غازيتات حداث إرتريا الحديثة إرتريا حداثن إرتريا بروفايلن أتوكيرا التدالو مدب دهساس حتمتنا إنا حيزنا لكم قريبنا زلنا تطبق مكتتال زحلف سلوس عسرا لكاتيت زوجت حتام غازيتا حدث إرترا قانقا تقرنيا كم وترو زيناتات وشت هاجر أبقاتا أسفيرايا وطيان رخبا أب عمديت عنا دحري بتكتة تسقيات زقاتمو حلخلخات أب تحتي زبلار استي ملكتاتن درجاتات بتكتة تسقيات بسفيحو تتغيسهم نرخبهم بتوسخي ملكتات بتكتة تسقيات زرقايا دقا أنستيوم أب النبابرأن لوطي بمتتتاو نزتفلاليو حلخلخاتو كسقرؤو لعل تخئلو كمزلو بأبنتات تقميطهم اللو أب عمدي باهلن سنتبابن مس سنتباباون غازيطينيان دبساي ولدوس تخايده قال محتاتيو سفيرو زلو أب تحستو اتي قال مطيق دراسي ويزرو تعبه من كوركور زغطلو سرحتيا كبل تقيسو هيوت سنتباب بخمي كمزفلمو أب قعزو زفريم سرحتن بزملكت بسفي حبريهو عمدي شباب ناي قال براسي ناي صحف توراسي اب تحتي زبل ارستي اب ادراش سينما ازمرا ناي استخايده مدب مستمقر مصحف كاب اوروماي ناب اوروماي ناي دكتور تخستف قادو زملكت تحستو سفيرو يركب مصحف كاب اوروماي ناب اوروماي كالأيتي مصحف نايتن اب برتاو قالسي حزب إرترا زتكورا سلسته تخاتلتي مصحفتي زخرتات دراسيا اذا مصحف كابتي مصحف قعزو كاب نقفا ناب نقفا زو قرصتو بمقطل كاب 1979 كسع 1983 نزنبرا عمتات تترخ مزلق كبدتون زفترو صقماتنون زكتتتيا اب عمدي سدرا بيت اب حدار اغالبو زدليون قدات رسم التأممان اد زبرخو حساباتن بزملكت زرزراوي حبرتا حزاوتيا ناي سلوس عسرا لكاتيت غازيتا حدث إرترا اب زقصلو غصاتا ملكتاتات تحستو عمد سبورتن زيناتات وطعن أسفيريا عطيا سلوس عسرا لكاتيت زوجت بقانق عرب التحتم غازيتا إرتريا الحديثة تحستوتاتا بزيناتات وشت هاجريا فليماتو تركب كابز قتيلا زتفلاليو زيناتات وطعي أسفيران رخبا غازيتا إرتريا الحديثة أب قص 4 نحفشون تفتات أقلقلوت تمرتي أب نؤزوبا سنعفة زملكت تحستو أسفيرا أب تحستو ممهر عمر الدين محمد نحفشو معبالتات زرقحة تمرتي نتفتاتن بدهوتاتن زملكت زهابو سفيح مبرحي سفير الله عمدي ملحق الأدب والفنون نجوجلا بهل السوان تهبو سنتباب من اسيات أب مقلحن مخصقاسن أب تحت زبلار استي قال محتات مس سنتباباوي يمانه ميكائيل قريب الله سنتباباوي يمانه بزعبا هيوتو أب قعزو سنتباب سقرون مساللات أبركتو جوجلا بهل سوا سنتباباو حلمو أم درعن كالوت زعباتاتن زملكت سفيح مبرهيبو أب عمدي قضايا تنمويا بدرجة علم ممكات دغنتن تميتن أب مونغو هابتماتن دخاتاتن هاجرات زلوغاغ متباب زحمرتهم نمسل سب كن خلو سرعو نتفتات كتكورلوم زلوو أقداسنت زملكت تحستو أسفيرا تركب أب زغطلو قطعات غازيتا إرتريا الحديثة عمدي الرياضة مستفلاليو سبورتاوي تحستوتاتو عمدي منوع الدما استفلاليو مهارتن حبرتاوانن تحستوتات حيزن سفيرن اللواء ناي ربع غازيتا حدث إرترا تحستوتاتا بزيناتات وشت هاجريا فليماتو عمدي علماو زعبا أم محبراو مرخبيتات قلولاو ساحل أفريقيا أب كال أنفتن تمكرو كونفدريشن أب هاجرات إيكواس أب تحت زبلو أرستات أب مودة تورحي نايزة حلف عمد 3 هاجرات معراب أفريقيا مالي نيجرن بوركينا فاستون كاب قطباو محبر هاجرات معراب أفريقيا إيكواس أولنتن كم سرزا مفلاتنن 3 هاجرات بكونفدريشن كترنفا كم زوسنا مفلاتنن زملكت تحستو بسفيحو تدنتنو قريبو أب عمدي أنكرو أب باكستان أب جزءات كايبر بخنتنكوا زنبرو هزبي كالاش زلالي تحستو سفيرو الله أب تصحف هزبي كالاش مبقولم كاب وتهدرات ألكسندر عبي مخانم كم زعمنو انت خونه ألكسندر بزي زنبرولو زلو بوتا حليفو كم زنبره زقلت زخونه مرقاقتي كم زيله تنتيرو الله
ገለ ተመራመርቲ ድማ መበቆል ህዝቢ ካላሽ ካብ ህዝቢ ጋንዳሪ ማለት ዘርኢ ካላሽ ካብቶም ቅድሚ 24000 ዝነበሩ ሳይበራውያንን ሃደንቲ ምዃኑን ብመሰረት እቶም ተመራመርቲ ኣብ ከባቢ ሳይበርያ ነዊሕ ግዜ ድሕሪ ምቕማጦም ቀስ ብቐስ ናብ ዝሕጂ ዘለዎ ቦታ ከም ዝመጹ ዘነጥር ሓበሬታ ሰፊሩ ዓምዲ ልቦናን ፍልስፍናን ኣብ ሕጊ ልቦና ንሞያ መምህርና ዝምልከት ትሕዝቶያ ኣስፊራ ትርከብ ከም መደርዕ ትሕዝቶኦ ድማ እዞም ዝስዕቡ ጥቕስታት ኣቐሚጣላ መምህርና እቲ ዝዓበየ ተግባር ተስፍውነት እዩ ኮሊን ዊልኮክስ እቶም ንመምህርና ዝፈትው መምህራን ነተማሃሮኦም ትምህርቲ ከም ዝፈትው ይምህርዎም ሄንሪ ሙለር ንዓለም ኣብ ምልዋጥ ክትጥቀመሉ እትኽእል እቲ ዝሓየለ ኣጽዋር ትምህርቲ እዩ ኔልሰን ማንዴላ እቲ መምህር እምበር እቲ መምሃሪ ክፍሊ ኣይኮነን ለውጢ ዘምጽእ ሚካኤል ሞርፑርጎ ብምትሕብባር ሚኒስትሪ ሃብቲ ባሕሪ ዝዳሎ ዓምዲ ጸጋታት ባሕሪ ንኣሰራርሓን ሓላፍነትን ወደብ ዝምልከት ትሕዝቶ ብሰፊሑ ኣስፊሩ ኣብ ትሕዝቶ ገጻት ዓምዲ ጸጋታት ባሕሪ ሓላፍነትን መዝነትን ወደብ ናይ ወደብ ኣገልግሎት ክፋላት ምንቅስቓስ ወደብ ዝብሉ ዛዕባታት ብሰፊሕ ተገሊጾም ኣብ ዓምዲ ዲያሪ ከም እግሩ ዘይተረረ ህፃን ሕልምታትካ ጋህዲ እንክኾኑ ሓድሽ ስምዒት ዝብሉ ዛዕባታት ቀሪቦም ኣለዉ ኣብ ዝቐጸሉ ገጻት ጋዜጣ ሓዳስ ኤርትራ ምልክታታት ዓምዲ ስፖርትን ዜናታት ወፃእን ሰፊሮም ይጸንሑና ናይ ረቡዕ 21 ለካቲት ጋዜጣ ቋንቋ ትግረ ኤርትራ ሓዳስ ትሕዝቶኣ ብዜናታት ውሽጢ ሃገር ፈሊማቶ ዓምዲ ደልኣባብ መበል ሻድሻይ ክፋል ትሕዝቶ ለኣስባራ ወለሐመዳ እትጀናት ዝብል ተኸታታሊ ጽሑፍ ኣስፊሩ ወፂሎ ዓምዲ ዓማር ለዓል ጠፍሐት ባሕር ኣብ ትሕቲ ዝብል ኣርእስቲ ኣብ ዝተፈላለዩ ገጻት ወይ ክፋላት ባሕሪ ንዝርከቡ ዓይነታት ዓሳታት ብምዝርዛር ንኣሽቱ ዓሳታት ዝርከብሎም ከባቢታትን ዘለዎም ረብሓታትን ዝምልከት ትሕዝቶ ኣስፊሩ ዓምዲ መንሰጀል መቐጸልታት ትሕዝቶ መበል 5 ክፋል ትርጉም መጽሓፍ ዶክተር ኣሕመድ ሓሰን ደሕሊ ብዛዕባ ውሳነታት ባይቶ ጸጥታ ውድብ ሕብራት ሃገራት ኣንጻር ኤርትራ ዝምልከት ትሕዝቶ ተቐሚጡሎ ዓምዲ ዓፍየት ጋዜጣ ኤርትራ ሓዳስ ንመንሽሮ ክሳድ ማህፀን ዝምልከት ትሕዝቶ እንታይነት ናይቲ ጥዕናዊ ጸገም ጠንቅን ሕላኽላኻቱን ብደረጃ ዓለም ተበፂሑ ዝርከብ ምዕቡል ፍወሳ ኣገዳስነት ክታበትን ኣብ ዝብሉ ዛዕባታት ብሰፊሑ ዝርዝራዊ ሓበሬታ ተቐሚጡ ኣብ ዓምዲ ፍሬ ካድም ብውሱን ዓቕሚ ዝለዓለ ውፅኢት ኣብ ትሕቲ ዝብል ኣርእስቲ ኣብ ምክልኻል ባልዕ ኣንበጣ ዝተጨበጡ ዓወታት ዝምልከት ትሕዝቶ ምስ ሓላፊ ምምሕዳርን ፋይናንስን ሚኒስትሪ ሕርሻ ኣቶ ኤፍሬም ክፍሉ ናይ ዝተገብረ ቃለ መሕተት ትሕዝቶ ሰፊሩሎ ዓምዲ ሸባብ ጋዜጣ ኤርትራ ሓዳስ ምስ መምህር ዓሊ ኢድሪስ መሐመድ ንትምህርቲ ዛዕባ ገይሩ ናይ ዝተኻየደ ቃለ መጠይቕ ቀዳማይ ክፋል ትሕዝትኡ ኣውጢኡ መሃርና ዘናጋዕን ትሕዝቶታት እተቐርብ ዓምዲ ሕበርበሮ ትርጉም ጽሑፍ ያስኗሪ ኣብ ትሕቲ ሓዘን ወግርመት ዝብል ኣርእስቲ ትሕዝቶ ልባብን ንፍሽኽተን ኣስፊራ ወፅያ ዓምዲ ፈን ወዓዳት መሃሪ ዛንታታት ድግም እሲትዎ ብእስ ከምኡ ድማ እዝን ኣክሊል ዓመት ካብያታዊ ትሕዝቶ ደርፍታት ሒዛ ወፅያ ትርከብ ኣብ ዝቐጸላ ገጻት ጋዜጣ ኤርትራ ሓዳስ ዓምዲ ርያዳት ምስ ስፖርታዊ ትሕዝቶታት ነፌት ኣመር ምስ ዝተፈላለዩ መሃርን ኣዘናጋዕትን ትሕዝቶታት ቀሪበን ኣለዋ ናይ ረቡዕ ብቋንቋ እንግሊዝ እትሕተም ጋዜጣ ኤርትራ ፕሮፋይል ብዜናታት ውሽጢ ሃገራት ትሕዝቶታ ፈሊማቶ ወፅያ ዘላ ዓምዲ ስፖትላይት ኣትኩሮ ኣብ ገጠርን ሓረስቶትን ኣብ ትሕቲ ዝብል ኣርእስቲ ኣብ ገጠራትን ሓረስቶትን ዝግበረ ቃልቦ ንሓፈሻዊ ምዕባለን ዕቤትን ዘለዎ ዕዙዝ ተራ ዝምልከት ትሕዝቶ ሰፊሩ ካብ ዝቐፂሉ ንጽባቐን ሰላምን ርእሰ ከተማ ኣስመራ ዝምልከት ትሕዝቶ ታሪኽ ምስረታ በብእዋኑ ዝተረጋገጹ ምዕባለታት ህሉ ኩነታትን ኣስመራ ብዝምልከት ሰፊሩሎ ዓምዲ ካልቸር ኤንድ ኣርትስ ንተቐባሊ ጋሻ ባህሪ ህዝቢ ኤርትራ ብዝብል ኣብ ዝቐመጠ ጽሑፍ ሓደ ጉጅለ ጋዜጠኛታት ሚኒስትሪ ዜና ኣብ ዞባ ሰሜናዊ ቀይሕ ባሕሪ ተንቀሳቒሱ ኣብ ጉዕዞ ኣንፈቱ ኣጥፊዩም ከሎ ብዝረኸብዎ ስድራን ዝተገብረሉ ምትሕብባር ብዝምልከት ዝሰፈረ ጽሑፍ ወፂሎ ኣብ ዓምዲ ኦፒንየን ምምካት ክሊማዊ ለውጢ ኣብ ትሕቲ ዝብል ዛዕባ ኣብ ጋዜጣ ጃንግል ዌልት ናይ ጀርመን ሰፈረ ጽሑፍ ማርቲን ዚመርማንን ዲርክ ቮገልሳንግን ወፂኡ ይርከብ
ኣብቲ ጽሑፍ ኣብ ኤርትራዊ ክውንነት ብፍላይ ኣብ ጽላት ሕርሻ ንዝግበር ርእስኻ ናይ ምኽቓል ተበላሓትነትን ጻዕርን ዝምልከት ትሕዝቶ ኣቐሚጡ ናይ ሐሙስ 22 ለካቲት ጋዜጣ ሓዳስ ኤርትራ ገጻታ ብዜናታት ውሽጢ ሃገር ፈሊማቶ ኣብ ዓምዲ ፍኖት ንእዋናዊ ጸገማት ዝኸትል ዘሎ ዲጂታላዊ ወልፍታትን ሳዕቤናቱን ዝምልከት ትሕዝቶ ሰፊሩሎ ዲጂታላዊ ወልፊ ንወልፍታት ጌም ኢንተርኔት ማሕበራዊ መራኸቢታት ቁማርን ካልእን ዘጠቃልል ሓደገኛ ልምዲ እዩ ኣብዚ እዋን ኣብ ነንበይኑ ክሊ ዕድመ ዝርከቡ ሰባት ተጠቀምቲ ናይ ዝተፈላለዩ ዲጂታላዊ መተግበርያ ኮይኖም ኣለዉ ውሑዳት ዘይኮኑ ተጠቀምቲ ኣብ ፌስቡክ ጸኒሖም ናብ ኢንስታግራም ካብኡ ናይ ትዊተር ቀጺሎም ድማ ናብ ቲክቶክ እናበሉ ካብቲ ሓደ መተግበርያ ናብቲ ካልእ ክሰግሩ ሰዓታት ይባኽኑ ከም ሳዕቤኑ ንበይኖም ተገሊሎም ግዳይ ጥዕናውን ማሕበራውን ጸገማት ኮይኖም ይርከቡ ዓምዲ ልምዓት ንልምዓት ተምሪ ኣብ ዞባ ሰሜናዊ ቅሒ ባሕሪ ብዝምልከት ተመክሮ ሓረስታይ ኣፍራይ ተምሪ ኣቶ ዓብደላ ስወይልሕ ዝምልከት ትሕዝቶ ሰፊሩሎ ሓረስታይ ዓብደላ ስወይልሕ ኣብዚ እዋን 540 ኣግራብ ተምሪ ይውነን እቶም 270 ብኣካሊት ዝፈለሱ ምሩጻት ዓሌት ተምሪ ኮይኖም ኣብ ንግዳዊ ሕርሻ ጽቡቕ ውጽኢት ክህልዎም ተስፋ ተነቢሩሎም ካብ ዘለዉ እዮም ማእከላይ ገምጋም ናይ ዓመታዊ ምህርቱ 150 ኪሎግራም ካብ ሓንቲ ገረብ በፂሕሎ ድሮውን ምህርቱ ናብ ወፃኢ ሃገር ክሰድድ ዕላዊ ኣፍልጦ ተዋሂብዎሎ ዓምዲ ሸባብ ጋዜጣ ሓዳስ ኤርትራ ውሑዳት ታቤላታት ብዙሕ ትሕዝቶ ኣብ ስጋለት ቀጣን ኣብ ትሕቲ ዝብል ካብ ሲኔማ ስጋለት ጀሚሩ ክሳብ ጥዋለት ሒዙካስ ሳገር ኣብ ውሱን ርሕቀት ዝተደኮነ ታቤላታት ሙሉእ ታሪኻዊ ሰነድ ክበሃል ዝከኣል ታቤላታትን ኣገዳስነቱን ዝምልከት ትሕዝቶ ይቐሪቡ ዘሎ ብተወሳኺ ኣብ ዓምዲ ሸባብ ንኡስ ዓምዲ ልቦና ኣነቓቓሒ ዛንታ ካልእ ሸነኽ ናይ ተሓጹር ቀሪቡ ንረኽቦ ኣብ ዓምዲ ሩፍታ መበል ሳልሳይን ናይ መወዳእታን ክፋል ንቕሓት ኣብ ተመሓላላፊ ሕማማት ጾታዊ ፍኑው ጾታዊ ርክባት ዝሕመረታ ትሕዝቶ ፍረስኒት ቀሪባላ ኣብ ዝቐጸሉ ገጻት ሓዳስ ኤርትራ ምልክታታት ዓምዲ ስፖርት ከምኡ ድማ ትሕዝቶ ዜና ወጻዮም ሰፊሮም ዘለዉ ሐሙስ 22 ለካቲት ኣብ ዝወፀት ጋዜጣ ቋንቋ ዓረብ ኤርትራ አልሐዲሳ ትሕዝቶኣ ብዜናታት ውሽጢ ሃገር ፈሊማቶ ድሕርዚ ወሕዚ ዜናታት ወጻዩ ሰፊሩ ዘሎ ኣብ ገጽ 4 ዓምዲ ምን ሁና ወሁናኪው ሰፊሩ ዝርከብ ገለ ካብ ትሕዝቶታቱ ንምጥቃስ ኣብ ኢጣልያ ን17 እዋናት ከም ጥንስቲ ብምድንጋር ናይ ወላድ ረብሓታት ሚልዮናት ዩሮ ዝረኸበት ጓል 50 ዓመት ጓል ኣንስተይቲ ባርባራ ኢልዮ ኣብ ቀይዳእትያ ሓንቲ ብሪጣናዊት ጋዜጠኛ ካብ ሜክሲኮ ኣብ እትነቅል ዝነበረት ነፋሪት ወስጀት በሰሪ ሕማም ከስዐ ተኸታታሊ ናብ ሽንቲ ቤት ብምምላሳ ንጉዕዞ ብቕዕቲ ኣይኮንክን ተባሂላ ካብ ነፋሪት ብዘይድሌታ ወሪዳ ብኪዋን ዝፍለጥ ናይ ውልቀ ኮምፒውተራት ቅድመ 50 ዓመት ዝተሰርሓ ፍርያት ካብ 3 እተን 2 ኣብ ሓደ ገዛ ከም ዝጸንሕ ተገሊጹ ሓንቲ ተሳፋሪት መንገዲ ኣየር ኢንዲጎ ኣብ ነፋሪት ኣብ ዝቐረበላ ፓኒኖ መስማር ከም ዝጸንሓ ተሓቢሩ ዓምዲ ኡስራ ዝተፈላለዩ ስድራቤት ጥቀስ ትሕዝቶታት ኣስፊራ ወጽያ ትርከብ ኣብ ዝቐጸሉ ገጻት ጋዜጣ ኤርትራ አልሐዲሳ ዓምዲ አልቢያም አልሪያዳም منوعትን በብእብረ ሰፊሮም ኣለዉ ዓርቢ 23 ለካቲት ዝወጸት ጋዜጣ ሓዳስ ኤርትራ ገጻታ ብዜናታት ውሽጢ ሃገርያ ፈሊማቶ ዓምዲ ጥዕና ድኻም ልቢ ጠንቂ ምውሳኽ ክብደት ሰብነት ይኸውንዶ ዝብል ሕቶ ኣበጊሳ ከሳዕ ብምዃንካ ወይ ልዕሊ ንቡር ክብደት ሰብነት ስለ ዘለካ ጥራይ ግን ኣይኮንካን ድኻም ልቢ ከጋጥመካ ዝኽእል እኳ ደኣ ሓንሳብ እቲ ሕማም ምስ ሓዘካውን ክብደት ሰብነትካ ክውስኽ ይኽእል እዩ ልብና ብግቡእ ደም ክትጭንጉዕ ምስ ዘይትኽእል ናብ መላእ ሰብነትና ክባጻሕ ዝግብኦ ዕደት ደም ይጎደል ናብ ኩሊት ዝበጽሕ ደም ምስ ዝውሕድ ድማ ኣብ ኣካላትና ተወሳኺ ፈሳሲ ክዕቀብን ሰብነትና ክዕዝዕዝን ክብደትና ክውስኽን ይኽእል ካብዚ ንስዕብ ሕልኽላኻት ድኻም ልቢ ዘለዎ ሰብ ክሳብ ክንደይ ክብደት ክውስኽ ይኽእል ህላወ ዘየድሊ ፈሳሲ ኣብ ኣካላትና ዝፈጥሮ ሕልኽላኻት ምልክታት ምስ ድኻም ልቢ ክፍጠር ንዝኽእል ዘየድሊ ክብደት ሰብነት ብኸመይ ንቆጻጸሮ ዝብሉ ዛዕባታት ብዝርዝር ተላዒሎም ዓምዲ ማህደር ጀጋኑ ረብዓይን ናይ መወዳእታን ክፋል ሓይሊ 33 ኣምስባር በሪ ስጋለት ዝብል ትሕዝቶ ቀሪቡሎ ኣብዚ ናይ መዛዘሚ ክፋል ካብቶም ሓለፍቲ ዝበሃሉ ሓደ ሃለቃ ዝተባህለ ተጋዳላይ ምክትል መራሕ መስርዕ ጥራይ
ጥዑይ ተሪፉ ራድዮ ርክባል ኢሉ ንስታፍ ስልያ ግብረ መልሲ ክህብ ወዓለ ሓይሊ 33 ስልያ ክፍለ ሰራዊት 7 እምበር በቲ ኣብ ጸላምን ኣብ ስጋለትን ዘካየደው ውግኣት ጥራይ ዝኸፈሎ ከቢድ መስዋዕትን መውጋእትን ጥራይ ዓቕሚ ሰቡ ተዳኺሙ ካብ ኣስታት 65 ኣባላት ዳርጋ ፍርቂ ተረፈ በዚ ምኽንያት ካብ ሓለዋ ሰውራን ካብ ሓይልታትን ብዝተሳሕቡ ተጋደልቲ ዓቕሚ ሰቡ ጸገነ ብዝብል ንቅያስ ርሒት ፈንቅል ዝወፀ ጽሑፍ መፈጸምቱ ኣቐሚጥሎ ዓምዲ ሕብራዊት ብርዒ ንዝገበረልካ ግበረሉ ወይ ንገረሉ ሽምግልና ውሕሉልን ቁርጡን ኣጠቃቅማ ግዜ ጥቕስታት ሕብራዊት ብርዒ ነፍስ ወከፍ መዓልቲ ብርቅያ ዳግም ስለ ዘይትምለስ ተጠቀመላ ተመኮረላ ሓድሽ ነገር ንኽትመሃርን ፍሉይ ቁም ነገር ንኽተፍርየላን ዝከኣለካ ጻዓር ኤቭሊን ግሌኒ ህይወት ፈጺማ ኣሰልካይት ኣይኮነትን ገለ ሰባት ግን ንምስልካይ ዕድል ይህብዎም ዋይን ዳየር ሓዳር ምግባርን ዘይምግባርን ጉዳይ ዕድመ ጥራይ ኣይኮነን እንታይ ደኣ ብልክዕ እትናትካ ዝበሎ መጻምቲ ምርካብ እዩ ሶፊያ ቡሽ ወልፍኻ መንነትካ ኣይኮነን እቲ ጸገም ካብቲ ወልፊ ክትወፅእ ከም እትኽእል ኣሚንካ ተባዕ ተበግሶ ስለ ዘይወሰድካ ጥራይ እዩ ቶኒ ሶረንሶን ካልኦትን ኣስፊራ ትርከብ ኣብ ዓምዲ ወዘተረፈ ከም ብዋዛ ሓገዝን ምትሕግጋዝን ኣቆርደት ተሰነይ ዝብሉ ዛዕባታት ቀሪቦም ኣለዉ ኣብ ዝቐጸሉ ገጻት ጋዜጣ ሓዳሲ ኤርትራ ምልክታታት ዓምዲ ስፖርትን ዜናታት ወፃእን ተቐሚጦም ንረኽቦም ዓርቢ 23 ለካቲት ኣብ ዝወፀት ጋዜጣ ኤርትራ አልሓዲሳ ፈለማ ዜናታት ውሽጢ ሃገሪው ተቐሚጡ ንረኽቦ ድሕሪ ዝቐጺሉ ዝተፈላለዩ ትሕዝቶታት ዜናታት ወፃኢ ሰፊሮም ኣለዉ ኣብ ገጽ 4 ንንጥፈታት ልምዓት ምምሕዳር ከባቢ ድርፎ ዝድስስ ትሕዝቶዩ ሰፊሩ ዝርከብ ዓምዲ ወቕፋ ፈንያም ኣብ ዞማ ማእከል ኣብ ትሕቲ ተበላሕትነት መንእሰይ መሰረት ልምዓት ዝብል ቴማ ዝተኻየደ ውድድር ዝምልከት ትሕዝቶ ኣስፊራ ትርከብ ብተወሳኺ ኣብ ዓምዲ ወቕፋ ፈንያም ሊብናናዊት ደራፊት ናንሲ ዓጅረም ኣብ ዓውዲ ተዋስኦ ፊልም ክትጽንበር ምዃና ሓዳስ ፊልም ዓሚ ሳዳም ዝብሉ ይርከቡ ኣብ ዓምዲ ሸባብያት ናይ ጋዜጣ ኤርትራ አልሓዲሳ ንውድድር ተበላሕትነት መንእስያት ኣብ ዞባ ማእከል ዝምልከት ትሕዝቶ ኣስፊሩ ይርከብ ካብዚ ኣብ ዝቐጸሉ ገጻት ጋዜጣ ኤርትራ አልሓዲሳ ዓምዲ ኣልራዳን ዓምዲ ምንዋዓትን እዮም ሰፊሮም ንረኽቦም ቀዳም 24 ለካቲት ኣብ ዝወፀት ጋዜጣ ሓዳስ ኤርትራ ፈላሚ ገጻ ዜናታት ውሽጢ ሃገር ሰፊሮም ኣለዉ ኣብ ዓምዲ ሓሳባት መቐጸልታን መበል 16 ክፋልን ጽውጽዋይን ሓቅን ቁጠባዊ ግሎባላውነት ሰፊሩሎ ኣብ ዓምዲ ፍረ ጻዕሪ ሚኒስተር ሕርሻ ኣቶ ኣረፋይ ነበርሀ ኣብ ሃገራዊ ዋዕላ ልምዓት ጸባን ውጽኢቱን ዘስምዖ ቃል መኽፈቲ ሰፊሩሎ ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ንዓይውን ይምልከተኒዩ ኣብ ትሕቲ ዝብል ኣርእስቲ ኣብ መንጎ ደዋልን ኣመኻርን ብዛዕባ ሕጋዊ ዕድግታትን ውዕላትን ከማልኦም ዝግብኦ ርቑሒታት ዝምልከት ትሕዝቶ ንኣብነት መሸጣ መኪና ኣልዒሉ ብዋሕዚ ኣስፊሩ ይርከብ ዓምዲ ተርሙማ ንህፃናት ካብ ዝቐረበቶም ኣዘናጋዕትን መሃርትን ትሕዝቶታት ጽውጽዋይ ብጻዕርኻ ምንባር ንኣፍልጦ ፊደላት ትግርኛ ብቋንቋ ምልክት ካርቱን ዕላል እተመሰቐለ ቃላት ብስእሊ ይርከብዎም ዓምዲ ቴክኖሎጂ ካብ ካርቦን ዳይኦክሳይድ ሃፋን ዝተጻረየ ነዳዲ ብርሃን ፀሓይ ሕማም ርሕ ይከላኸል ማዕድናዊ ማይ ሕማም ኣልዛይመር ይከላኸል ናይ ምረቕ መርመራ ሕማም መንሽሮ ኣብ ምልላይ ይሕግዝ ዝብሉ ትሕዝቶታት ኣስፊሩሎ ኣብ ዓምዲ ንቑሕ ደበና ዘይቀትልሲ መሐየሊናዩ ኣብ ትሕቲ ዝብል ኣርእስቲ ዝቐረበ ጽሑፍ ኣብ መዛዘሚኡ እዚ ሕጡብ ኣቐሚጡ ንረኽቦ ኣጠቓልል ኣቢልና ኪኖት ሕልሚ ደርሆ ዝመስል ባህግታትና ናብ መሰረትና ተመሊስና ምስ እንሓስብ ጻዕሪ ዘይተሓወሶን ወጥሪ ዘይብሉን ህይወት ኣሰልቻው እዩ ስንጥቕ ዝበለ ጽጋ ዘጣጥሖ ናብራ ነገስታት እንተዝህልወና ከም ቡድሃ ረጥሪጥናዮ ትርጉም ህይወት ክንደሊ ናብ ዓለም ምወፃና እብል ህይወትና ትርጉማን ርዝነታን ብጻዕሪ ዝዕቀን እንተኾይኑ መንደኣሉ መሰረትና ገዲፍና ኣቋራጭ ክንነብር ከም ዝሓሸ ኣማራጺ ዝሃበና ውሽጥና ዝኣምኖን ዘኽብሮን ገዲፍና ከም ፓፓጋሎ መልእኽቲ ካልኦት ደኣ ንደግም ከይንህሉ ፈጣሪ ንኣዳም ጽዒርካ ብላዕ ኢሉ ረጊምዎ ዝበሃልሲ ጽዒርካ ምብላዕ ደኣ መርገምዲ ምረቓ ይርከቦ ካብዚ ኣብ ዝቐጸሉ ገጻት ጋዜጣ ሓዳስ ኤርትራ ምልክታታት ዓምዲ ስፖርትን ዜናታት ወፃንዮም ሰፊሮም ዝርከቡ
قدام 24 لكاتيت زوجت غازيتا إرترا الحديثة تحسوتاتا بزيناتات وشت هاجريا فلما تركب دحرزي استفلاليو زيناتات وطأي صعيبة مالو عمدي من هنا وهناك استفلاليو أجرمتي تحسوتات حيزو وطيلو أب عمدي زرعة واقتصاد نهاجرو على لمعة طبان وطيتون زدهسس تحستو أقرب له عمدي واحد الطفل استفلاليو هتسانات تكس مهارتن الزنقعتن تحسوتات أو حيزو عمدي الثروة البحرية الجوابات مقفاف نمسرحن معقابن عسام أبعد غاز اللو قداز ملكت تحستو أسفيرة تركب عمدي صفحة من التاريخ مبل شبعين نيمود أتنكفل جمالين سدرون أب كبوا نقفا حيزا وطيلا أب صعبو قطعت غازيتا إرسال حديثة عمدي الرادة عمدي منوعة مستفلاليو تحستوتات سفيرو من رخبوم قدام أبزوتت غازيتا إرترا بروفايل زيناتات وشت هاجريو فلما سفيرو زركب قتيلو أب وعلى فولي كوميتي تشارتر ودب حبرات هاجرات ناي 2024 لؤخ إرترا زسمع مقلتي قريبو يركب أب عمدي سبوتلايت نقود أنت كشبو دق أنستيو زملكت تحستو سفيرو يركب أب عمدي كالتشر اند آرتس مبرخ نقحد دق أنستيو أب مكلخل كانسر كسر مهتن زلو وقده زملكت تحستو قريبو اللو أب قص حمشته ريبورتاج هاجرو على لمعة طبان وطيتون سفيرو يركب أب عمدي Q&A أب هاجرو على لمعة طبان وطيتن مستساتفو كإلاتاتن أفريتن وطأتنياتاتن نايستقبر كالمحتت تحستو سفيرو اللو زي خبركم تعزتنا نايلومي دهساس حتمت مددنا أبز تزازيمو اللو سلام